ፕሮፌሰር ተወልደመድህን ሓወይ፣ ከምዚ ኢልና ክንራኸብ ስለ ዝኸኣልና ንእግዚኣብሔር ኣዝየ የመስግኖ። ኣሜን። ንዓኻ ድማ ከመስግነካ ደስ ይብለኒ። ታሪኽ ህይወትካ ሕጽር ኣቢልካ ተትነግረና ከመይ ደስ ምበለኒ። ከምቲ ድሮ ኣተንቢኻዮ ዘለኻ፣ ስመይ ተወልደመድህን ሃብቱ እበሃል። ኣብ ዓድና ኣብ ኤርትራ እየ ተወሊደ። ኣብ ባንክ ሰሪሐ፣ ደሓር ንዩኒቨርሲቲ ንኣዲስ ኣበባ ከይደ። ኣብ ኣዲስ ኣበባ ከይደ ከኣ ድሕሪ ኣብቲ ሽዑ ሃይለ ስላሴ ፈርስት ዩኒቨርሲቲ ዝበሃል ዝነበረ ወዲኤ፣ ብ70 ማለት እዩ፣ 1970 ፈርስት ዲግሪ ቢዝነስ ኣድሚኒስትሬሽን ተቐቢለ። ገና እውን ከይወዳእኹ ከለኹ ሓውና ዶክተር ምስጉን ተድላ ናብ ጎይታ እኳ ከይዱ ኣሎ ሕጂ። ንሱ ክሰብኽ ከሎ ኣብታ ናይ ኣስመራ ዘላ ናይ ማሕበር እምነት ቤተ ክርስቲያን ምንቕቓሕ እዩ ነይሩ እቲ ሰሙንቲ። እታ መዓልቲ እውን እዝክራ፣ ረቡዕ፣ ዕለታ ከይተረፈ 14 ጁላይ 1968፣ ብርትዒ ጎይታ ብሓጢኣተይ ርትዕኒ፣ ውሉዱ ኸኣ ገይሩኒ ኣብቲ ሽዑ ዝነበረ ምንቕቓሕ። ሽዑ ትምህርተይ ገና እቕጽል ነይረ ማለት እዩ ኣብቲ ዩኒቨርሲቲ። እንደገና ኣብኡ ኣብ ኣዲስ ኣበባ ትምህርተይ እናተኸታተልኩ ከለኹ፣ እቶም ኣብ ዩኒቨርሲቲ ንምሃር ዝነበርና፣ ቀዳም ክሳብ ፍርቂ ለይቲ ናይ ትምህርትና ንገብር። ብድሕሪኡ ግን ናይ ምሉእ ለይቲ ናይ ጸሎት ግዜ ነይሩና ኣብቲ ቤተ ክርስቲያንና። ሕጂ ኸኣ ኣብኡ ኣብቲ ጸሎት፣ ኣብቲ መጨረሻ ናይ ሜይ 1970 ማለት እዩ። ቀቅድሚ ምምራቐይሲ ሓደ ኣርባዕተ ሓሙሽተ ሰሙን ክተርፈኒ ከሎ ንምምራቐይ ማለት እዩ። ጎይታ ንስራሕ ወንጌል ጸዊዕኒ። ብድሕሪኡ ኣብቲ ዩኒቨርሲቲ እውን ከትርፉና ሓሲቦም ነይሮም ከም መምህር። እንተኾነ ግን ጎይታ ከምዚ ገይሩ ንህይወተይ መሪሕዎ ኣሎ ኢለዮ ነቲ ናይ ማኔጅመንት ዲፓርትመንት ሓላፊ ዝነበረ ፕሮፌሰር ዶቲ ዝበሃል ኣመሪካዊ። እተን ሽዑ ተዛረበን ቃላት ክሰናበቶ ከለኹ ማለት እዩ፣ ኣብቲ ዩኒቨርሲቲ ጸንሕ እየ ኢለ ክሰናበቶ ከለኹ ተዛረበን ቃላት ክሳብ ሕጂ ምሳይ ኣለዋ። "This is a loss to the business community and a gain to the church" ኢሉ ተዛሪቡ። ስለዚ ብርግጽ ከኣኒ ኣብ ስራሕ ጎይታ ኣለኹ። ካብኡ ጀሚረ፣ ምናልባት እኳ እቶም መራሕተይ ተማሂርካ ኢኻ፣ ስለዚ እናተማሃርካ ከለኻ ንጎይታ ከተገልግሎ ትኽእል ኢኻ ዝብል ሓሳባት ኣምጺኦም ነይሮም። ስራሕ እውን ኣብ ሚኒስትሪ ኦፍ ፓብሊክ ወርክስ ጀሚረ። ሕጂ ፐርሰነል ኦፊሰር ኮይነ ስራሕ ጀሚረ ነይረ ኣብ ሚኒስትሪ ኦፍ ፓብሊክ ወርክስ። ግን ናይ 6 ወርሒ ፕሮቤሽን ፒሪየድ ከይወዳእኩ ከለኹ፣ 5 ወርሕን 2 ሰሙን ምስ ገበርኩ፣ ሕጂ እውን ልበይ ኣይዓረፈን ኣብኡ። ጎይታ ናብቲ ዝጸዋዕኽዋ ስራሕ ጥራይ ዝብለኒ ዘሎ። ሕጂ ነቲ ሚኒስተር ነጊረዮ፣ እቲ እግዚኣብሄር ዝዛረበኒ ዘሎ እዚ እዩ። ስለዚ እዚ ስለ ዝኾነ ከኣኒ ኣብ ስራሕ እዚ እውን ክቕጽል ኣይክእልን እየ ኢለ ተዛሪበዮ። ሕጂ ኣብ ዝኾንካ እውን እኮ ንኣምላኽ ኢኻ ተገልግል ዘለኻ፣ ንህዝብኻ ኢኻ ተገልግል ዘለኻ ኢሉ ተዛሪቡ። ድሕሪ ብዙሕ ምዝርራብ ግን እታ ሓንቲ ዝበልክዎ ቃል እንታይ እያ? ኣብ መንጎ እቲ እግዚኣብሄር ንዓይ ዝዛረቦ ዘሎን ኣብ መንጎይን ክኣቱ ዝኽእል ሰብ የለን ኢለ ምስ ነገርክዎ፣ ከም ዝቆረጽኩ ክሳይ ገይሩ፣ እምበኣር ንሓደ ወርሒ ዝትክኣካ ፐርሰናል ኦፊሰር ባቃ ትሬን ግበረልና ኪድ ኢሉኒ። ገዲፈ ባቃ ናብ ስራሐይ፣ ናብ ሙሉእ ናይ ወንጌል ስራሕ ባቃ ጀሚረ ማለት እዩ ኣብ ኣዲስ ኣበባ። ብጣዕሚ ንፉዕ ተምሃራይ ስለ ዝነበርካ እዮም ዩኒቨርሲቲ ከትርፉኻ ድልዮም። ብርግጽ። ብርግጽ ዝበለጸ ነጥቢ ደሎም እዮም ሽዑ መምሃራን ድኹን። እወ። ድሓር እውን ጽቡቕ ስራሕ ረኺብካ፣ ግን ኣይፈራሕካን? ንዕኡ ነዚ ኩሉ ጥዑም ነገር ገዲፍካ ንኣገልግሎት ክትኣቱ ኣይፍርሓካን? ኣየፍርሓንን። እኳ ደኣ ኣብቲ ኣምላኽ ዝደልየኒ ነገር ስለ ዘይነበርኩ እዩ ብውሽጠይ ስኽፍታ ነይሩኒ። ሕልናይ እውን ባቃ ኣይቀሰነን ነይሩ። ምኽንያቱ ኣብቲ ኣምላኽ ዝደልየኒ ቦታ ስለ ዘይነበርኩ፣ ኣብቲ ስራሕ እውን ምስ ጀመርኩ ኣብቲ ሚኒስትሪ ኦፍ ፓብሊክ ወርክስ ልበይ ኣይዓረፈን። ምስ ኣተኹ ዳኡ ግን ልበይ ዓሪፉ፣ ምኽንያቱ ኣብቲ ጎይታ ዝደልየኒ ቦታ ስለ ዘለኹ፣ ስለ ዝነበርኩ ልበይ ሃዲኡ። ብኡ ኸኣ ቀጺለ። ሽዑ ብምንታይ ኣገልግሎት ጀሚርካ? እቲ ሙሉእ ግዜኻ ሂብካ ማለት እዩ። ጀመርካዮ ከመይ ዓይነት ኣገልግሎት ኣቲኻ? ሓውና ዶክተር ተኽለማርያም ውብነህ ኣብ ናሽቪል ተነሲ ዘሎ፣ ንሱ እዩ ፓስተርና ነይሩ ቅድም። ስለዚ ንሱ ይጽሊ ነይሩ፣ ኣነ ብዘይፈልጦ መገዲ ይጽሊ ነይሩ። ምኽንያቱ ናብዚ ንትምህርቲ ንዓዲ ኣሜሪካ ክመጽእ ባህጊ ነይርዎ። ሕጂ እሞ ንኣይ ዝትክኣኒ ሰብ እናበለ ይጽሊ ነይሩ። ስለዚ ጎይታይ ንዓይ ምስ ጸውዓኒ፣ ንሱ ኸኣ ኣብ ሓሳቡ ስለ ዝነበረ ንትምህርቲ ናብ ዝመጽኡ፣ ኣነ ኸኣ ጓሳ ማሕበር ኮይነ ጀሚረ ማለት እዩ ኣብ ኣዲስ ኣበባ። ንሶም እውን ይደልዩ ነይሮም፣ ይጽሊ ነይሩ። እዋ። ንስኻ ድማ ትኽክል ልብኻ እግዚኣብሔር መሪሑካ። መሪሕኒ ከኣኒ ብክልቲኡ ኣቃሳይ ኣብቲ ስራሕ ጀሚረ ማለት እዩ ኣብ ኣዲስ ኣበባ ፓስተር ኮይነ። ገና መንእሰይ ኢኻ ትኸውን ሽዑ በቲ ግዜ እቲ ምናልባት። እዋ፣ ወዲ 25፣ 26 ኣቢለ ይኸውን እዩ። ስለዚ ካብኡ ጀሚርካ ክሳዕ ሎሚ ኣብ ሙሉእ ግዜ ኣገልግሎት ኢኻ። ኣብ ሙሉእ ግዜ ኣገልግሎት ኣለኹ። ኣብ መንጎ ገለ ኣሕዋት በዓልቲ ቤቲ እውን ኣብቲ ሓሳብ ቁሩብ እዚ እንተገበርካ ሓይሽ ዝብል ሓሳብ ስለ ዝነበራ ምስ ኣሕዋት ምስ ኣንቀልዎ ኣብ ወርልድ ቪዥን ናይ ስፒሪቹዋል ዲፓርትመንት ሓላፊ ኮይነ ክሰርሕ ዓዲሞምኒ። ደርጊ በቃ ተዓጽዩ፣ ቤተክርስትያና ሕጂ ተዓጽዩ ዘሎ ማለት እዩ፣ ኣንደርግራውንድ ቸርች ማለት እዩ። ኣብኡ እውን ሓደ ዓመትን ሓሙሽተ ወርሕን ኣቢለ ምስ ሰራሕኹ፣ ሕጂ እውን ኣብታ ዕጽውቲ ቤተክርስትያን ኣብኣ ከተገልግለኒ እየ ዝደሊ ስለ ዝበለ ኣምላኽ፣ ወርልድ ቪዥን ብደሞዙ ኮነ ብኻልእ ንኾነ በቃ ሳይ ጽቡቕ ስራሕ እዩ ነይሩ ካብቲ ቤተክርስትያን ትበኒ ዝነበረት። ግን ሕጂ እውን ኣብኣ ተመለስ ስለ ዝበለኒ ጎይታ፣ ዓመትን ሓሙሽተ ወርሕን ኣቢለ ምስ ሰራሕኹ ተመሊሰ ኣብታ ኣንደርግራውንድ ቸርች ኣብ ትሕቲ ደርግ ን10 ዓመት ዝኣክል ኣንደርግራውንድ ቸርች መሪሐ ማለት እዩ ክሳብ 84። ምልስ ኢልካ ክትሪኦ ከለኻ ንህይወትካ እዚኣስ ጌጋ ውሳኔ ወሲነ ዝበልካሉ ግዜ ነይሩ ዶ? ድሕሪ እታ ውሳኔ እቲኣ ሙሉእ ህይወትካ ንጎይታ ምስ ወፈኻስ ተጠዓስካሉ ገለ መዓልትታት ገለ እዋናት ነይሩ ዶ? እቲ ሽዑ እቲ ዩኒቨርሲቲ ስራሕ፣ ኣብ ዩኒቨርሲቲ ዝነበረ ስራሕ ገዲፈ ዋቃኖ ኣብ ስራሕ ናይ ጎይታ ክመጽእ ከለኹ እቶም ኣብ ዩኒቨርሲቲ መማህርተይ ዝነበሩ ምስቲ ኣብ ዩኒቨርሲቲ ክጸንሕ እቲ ዩኒቨርሲቲ ምሕታቱ እዚ ኣብ ኣእምሮኡ ዋቃኖ ሓደ ብሎን መሊቑዎ ኣሎ እምበር ብጥዕንኡ ኣይኮነን ኢሎምኒ። ንዓይ ግና ካብታ ንጎይታ ዝተኣዘዝኩላ እዋን ኣትሒዙ እዚ ስራሕ ናይ ጎይታ እዚ ብምስዓበይ ጎይታ ጽውዕኡ ሰሚዐ ብምኽታለይ ተጣዒሰላ ዝብላ ግዜ ኣይነበረትን። እግዚኣብሔር ዝተመስገነ ይኹን። ምንም ጣዕሳ የብለይን። ምንም ጣዕሳ ኣይነበረንን። ኣምላኽ ይመስገን። ኣሜን። ስለ ዝኣመንካዮስ እንታይ እሙን ኮይኑ እግዚኣብሔር ኣሳጊሩካ ኣሎ ገለ ነገር? ደርጊ ዳርጋ 10ይ ዓመቶም ኣኽቢሮምሲ ንኹሉ ኣብ ትሕቲ ቁጽጽርና ጌርናዮ ኢሎም ብዙሕ ሰለብሬሽን ዝገብሩሉ ዝነበረ እዋን እዩ። 1984፣ 1974 መጺኦም፣ 1984 እቲ ናተይ ስኮላርሺፕ ምስ ረኸብኩ ብወገነይ እቲ ኮሚሽን ኦፍ ሃየር ኤጁኬሽን ተቐቢልዎ ንስነ መለኮታዊ ትምህርቲ ክመሃር፣ መጽሓፍ ቅዱስ ክመሃር ብግዜ ደርጊ ኢለ ኣፕላይ ገይረ ፈቒዶምለይ። እዚ ሓደ ተኣምር እዩ። ንበዓልቲ ቤተይ ግን ብዙሕ ኣሸጊሮማ። ትምህርቲ ሚኒስተር ትመሃር ስለ ዝነበረት ሊቭ ዊዛውት ፔይ ኣይንፈቕደልኪና ኢሎም ብዙሕ ላዕልን ታሕትን ኣቢሎማ። ድሕሪ ብዙሕ ግዜ ግን ሰንትራል ፐርሰነል ኤጀንሲ ከይዳ ኣብቲ ንደርጊ ነቲ ሚኒስትራት ኩሎም ዝቆጻጸር ዝነበረ ማእከላዊ ኣብዮታዊ ዋቃሳይ ድርጅት ዝበሃል ነይሩ። ኣብኡ ከይዳ መጨረሻ ብምኽንያት ናታ ፍቓድ ዘይምርካብ እቲ ናይ በዓል ቤታ ረኺብዎ ዘሎ ናይ ትምህርቲ ዕድል ከይኩለፍ ፍቆድላ ኢሎም ንትምህርቲ ሚኒስተር ኣዘሞም። ካልኣይ ድማ እዚ። ስለዚ ወፂና ሽዑ ንኬንያ ከይድና ማለት እዩ፣ 1984። እዚ ከዓ ስራሕ ኣምላኽ እዩ። ኣብ ከም ዝኣመሰለ ኩነታት ንትምህርቲ መፅሓፍ ቅዱስ ፍቓድ ክወሃበካ በቲ ሽዑ ዝነበረ ግዜ ዘይሕሰብ እዩ። ናይ ኣምላኽ ስራሕ እዩ። ካልእ ክትምስክረለይ ዝሰማዕኩ እሞ ዝፈተኽዎ ድማ ብዛዕባ ውላድኩም እዩ። ከመይ ከም ዝነበረ እስኪ ተትነግረና። ምስ ተመርዓና ምስ በዓልቲ ቤተይ ዳርጋ ን9 ዓመትን ፈረቓን ዝኸውን፣ ዳርጋ 10 ዓመት ማለት እዩ፣ ውላድ ኣይነበረናን። እቲ ክንወፅእ ከለና ካብ ኢትዮጵያ 1984 እውን ልክዕ ተስፋታት ነይሩ፣ ብሰባት ገይሩ ተዛረቦ ኣምላኽ እውን ነይሩ። ብኸምኡ ኢና ወፂና ንኬንያ መፂና ማለት እዩ። ሕጂ ኣብ ኬንያ እናተምሃርና ከለና እዚ ቦንኬ ዝበሃል ፍሉጥ ጀርመናዊ ኤቫንጀሊስት ንናይሮቢ ኬንያ መፂኡ ኣብቲ ማእከል እታ ከተማ ኡሁሩ ፓርክ ዝበሃል ፓርክ፣ ሰፊሕ ቦታ ዳርጋ ክሳብ 500,000 ዝኸውን ሰብ ክሩሴድ የካይድ ነይሩ እቲ እዋንቲ። መዓስ እዩ እዚ፣ ባቸለርስ እዚ M.Div ረኺበ ወዲኤ ማለት እዩ። ሕጂ ኣብኡ ኣብ ኬንያ M.Div ወዲኤ ንPhD ከዓ ኣብዚ ዓዲ ኣፕላይ ገይረ ተቐቢሎምኒ። ኣብዚ ዓዲ ተቐቢሎምኒ ኣለዉ። ኣብቲ እዋናት እቲ እዩ ቅድሚ ኬንያ ገዲፍና ምምፃእና። ብርግፅ ጁን 1988 ማለት እዩ እዚ ዝብሎ ዘለኹ። ሕጂ ክሩሴድ ይገብር ነይሩ። ሓንሳብ ክልተ ግዜ ኣነ ከይደ ኣለኹ። በዓልቲ ቤተይ ዝያዳ ኣብኡ ኣተን ትገብር ነይራ። ሓንቲ መዓልቲ ግና ንሕና ዘይነበርናሉ፣ በዓልቲ ቤተይ ኣነ ኮነ ዘይነበርናሉ፣ ኣዕሩኽትና ግን ኣብኡ ኣተንድ ገይሮም። ቦንኬ ጽባሕ እቲ መልእኽቲ ናይ ወንጌል ምስ ኣመሓላለፍኩ፣ ብዛዕባቶም ብሕጊ ተመሪዖም ውላድ ዘይብሎም ክጽሊ ኣምላኽ ኣብ ልበይ ኣንቢሩለይ ኣሎ ኢሉ ኣዊጁ። ምስ ኣወጀ ኣዕሩኽትና ደው ኢሎም፣ ቦንኬ ከምዚ ኢሉ ኣሎ እሞ ጽባሕ ከይትተርፊ ይብልዋ ንበዓልቲ ቤተይ። በዓልቲ ቤተይ እውን ኣብቲ ቤት ትምህርትታት ትመሃር እውን ነይራ እናሰርሐት፣ ትጽሊ። ሕጂ ከይዳ ሽዑ ማለት እዩ። እቲ መዓልቲ እቲ ከይዳ ከምቲ ዝበሎ መልእኽቱ ኣመሓላሊፉ፣ ኤቫንጀሊስቲክ መሰጅ ነቲ ህዝቢ፣ ነቲ ኩሉ ተኣኪቡ ዝነበረ። ኣብ መጨረሻ ሽዑ ከምቲ ትማሊ ኣናውንስ ዝገበርክዎ እምበኣር፣ ሕጂ ነቶም ብሕጊ ኣብ ሓዳር ዘለዉ ግና ውላድ ዘይብሎም ክጽሊ እሞ ከም ዝኣመሰለ ነገር ዘለኩም ሰባት ንዑ ናብቲ መድረኽ ኢልዎም ወፂኦም። ብዙሓት ወፂና ኢላ ኣለቲ፣ ኣነ ኣይነበርኩን። ወፂኦም ጸልዩሎም። ምስ ጸለየሎም ከዓኒ፣ እምበኣር እንታይ ኢሉ ኣዊጁ? ንዓመታ ከምዛ እዋን እዚኣ ወይ ምስ ውላድኩም ክትውዕል ኢኹም ወይ ከዓ ኤክስፔክት ክትገብሩ ኢኹም ኢሉ ኣዊጁ ማለት እዩ። ሕጂ እግዚኣብሄር ነዚ ከም ዝገብሮ ተኣምኑ እንተ ደኣ ኮንኩም፣ ተኣምና እንተ ደኣ ኮንክን፣ እተን ኣብኡ ዝነበራ ማለት እዩ፣ ሕጂ ከይድክን ዳፐር ግዝኣ ኢልወን። ለቲ ሽዕኡ ክልተ ዳይፐር ገዚኣ። ክልተ ዳይፐር ገዚኣ ከዓኒ ሰፕተምበር 1988፣ እዚ ዝኸውን ዘሎ ጁን 1988 እዩ። ሰፕተምበር 1988 ንትምህርትና ክንቅጽል ኣብዚ ዓዲ እዚ ንኣሜሪካ መጺና ማለት እዩ። ሰፕተምበር 1988። ሕጂ ኣብ ሰፕተምበር መጺና፣ ኣብ ኦክቶበር ኣቢሉ ለቲ ትሓምም። ስለ ዝሓመመት ሕጂ ነቲ ፕራይመሪ ዶክተር ናህና ምናልባት ፍሉይ ዝኸውን፣ ኮልድ ዝኸውን እሞ መድሃኒት ዶ ትእዝዘለይ ኢላቶ። ንሱ ከዓ ዝኾነ ይኹን መድሃኒት፣ መርመራ ከይገበርኩ ዝኾነ ይኹን መድሃኒት ኣይእዝዝን እየ። ስለዚ መጀመርያ ምጽ እሞ መርመራ ክንገብር፣ ብድሕሪኡ እንታይ ይግበር፣ ብድሕሪኡ ክንውስን ኢና ኢልዋ። ሕጂ ከይዳ ተመርሚራ፣ ኣብቲ ሳልስቱ፣ እታ ናይቲ ሓኪም ሓጋዚት፣ እታ ነርስ ማለት እዩ፣ "It is positive" ትብላ ንበዓልቲ ቤተይ። "እንታይ ማለት እዩ ፖዚቲቭ?" ኢላታ። "You are expecting" ኢላታ። ስለዚ እዚ ኣብ ኦክቶበር፣ ኣብ ሚድ ኦክቶበር ኣቢሉ ማለት እዩ፣ 1988። ጓልና ህያቤል ከዓኒ ጁን 1989 ተወሊዳ። ከምታ ዝበላ ኣብ ዓመት ወይ ኤክስፐክት ገብሪኹም ወይ ከዓ ምስ ውላድኩም ክትውዕል ኢኹም ኢሉ። ህያቤል ጓልና ጁን 2nd 1989 ተወሊዳ። ኣብ ዓመታ፣ ካብታ ተጸለየላ እዋን ለቲ ኣብ ዓመታ ተወሊዳ። ስለዚ ህያብ ኣምላኽ እያ። ናይ ሓቂ ህያብ ኣምላኽ። ህያብ ኣምላኽ እያ። እቲ ህያብ ኤል ዝብል ስም እውን ነዚ ምስክር ክኸውን ኢና ጌርናዮ። ምኽንያቱ ኣብ ባህልና ህያቡ ይበሃል እዩ፣ ወይ ንጓል ወይ ንወዲ ይወሃብ እቲ ስም። ህያብ ኤል ዝብል ስም ግን ቅድሚ እቲ እዋን እቲ ሰሚዕና ኣይንፈልጥን። ስለዚ ህያብ ናይ ኣምላኽ ምዃና ከነነጽሮ ስለ ዝደለና ህያብ ኤል ኢልናያ። ስማ ከዓ ህያብ ኤል ኮይኑ፣ ድሕሪ እቲ እዋን እኳ ብዙሕ ህያብ ኤል ዋካሳይ ወፂኡ ኣሎ። ወፂኡ ኣሎ፣ እዚ ሓቂ። ወፂኡ ኣሎ። እቲ ንኣምኖ ኣምላኽ ንበዓል ኣብርሃም ዝገበረሎም፣ እግዚኣብሔር ንበዓል ዳዊት ዝገብረሎም ዝነበረ፣ እቲ ታሪኽ እዚ ሲ ናይ ሓቂ ታሪኽ ኣብ ህይወትና እውን ዝግለጽ ጎይታ ምዃኑ ይባረክ። እግዚኣብሔር ይመስገን። ካባኻ ንርኢ ኣለና። እዚ ንብዙሓት ጎይታ ምጽንናዕ ክኸውን ዝኽእል፣ ጎይታ ይባረክ። ከበራትዕ ዝኽእል ነገር እዩ። ኣምላኽ ይባረክ። ዝህብ እግዚኣብሔር እዩ። ዝህብ እግዚኣብሔር እዩ። ብሓቂ ኣብታ እዋኑ ክህብ ከሎ ጥዑም ይኸውን። ጥዑም። ንኣገልግሎት ዝጽውዑ ንእግዚኣብሔር እዩ። እንቋዕ ሕራይ ኢልካ ተኣዚዝካዮ ወጻኻ፣ ንሱ ድማ እግዚኣብሔር ድማ እሙን እዩ። ጎይታ ይባረክ። ጎይታ ይባረክ። ሕጂ ቁሩብ ኣብዚኣ ክውስኸላ ዝደሊ ምስቲ ናይ ጽዋዓይ ተተሓሒዙ ነቲ ኣብ ዩኒቨርሲቲ ዝነበረኒ ዕድል እሞ ተማሂረ፣ በቃ ድሕሪ ባቸለርስ ንማስትሬት ክኸይድ ስኮላርሺፕ በቃ ትሑዝ እዩ ነይሩ። ጸዊዖምኒ እውን ኣብ ሚኒስትሪ ፓብሊክ ወርክስ እናሰራሐ ከለኹ ኣፍ ግራድ ስኮላርሺፕ ተረኺብካ ኣሎ እሞ ንዓ ኢሎምኒ ዩኒቨርሲቲ። ኣነ እኳ መገደይ ለዊጠ እየ። ሕጂ እዚ ንኻልእ ከገልግለኩም ዝኽእል ሰብ ሃብዎ እምበር ኣነ ሕጂ መስመረይ ስለ ዝቐየርኩ ኣነ ኣይጥቀመሉን እየ ኢለ ብስልኪ በቃ ነጊረዮም። በቃ ከምኡ ገይሮም በቃ እስካብ ዝኾኑ ርግጽ እዩ። እግዚኣብሔር ግን ካብቲ ንሱ ንኣና ዝሓሰቦ ነገር ኣያትርፍን እዩ። በቲ ናይ ዓለም ከይደ ተዝኸውን ማስትሬት፣ PhD መቐጸልኩ። ብናይ ኣምላኽ እውን ባቃ ነው ንኡ ተኣዚዘ እውን ኣይተረፈን። ናይሮቢ ከይደ ማስተር ኦፍ ዲቪኒቲ ባቃ ሳይ ረኺበ። ብድሕሪኡ እውን ንኣሜሪካ መፂአ ባቃ ነ PhD in theological studies ባቃ ሳይ ረኺበ። ስለዚ ካብቲ ማስተረይ ዝበሃል PhD ዝበሃል እውን በቲ ስርሑ በቲ ናቱ መስመር ኣይተረፈንን። እሞ እግዚኣብሔር ናይ ማንም ሰብ በዓል ዕዳ ኣይኮነን። ምስ ናይ ህይወትና ምስ ናይ ጓልና እውን ኣተሓሒዘ ክምስክራ ዝደሊ ሓንቲ ነገር ኣላ ኣብዚኣ። ኣብ ናይሮቢ ከለና ጓልና ሽዑ ኣብዚ ተማሂርና ከይድና ጓል 4 ዓመት ኮይና ወፂና ካብዚ ዳርጋ ትመሃር ኣላ ማለት እዩ። ሻሙናይ ታሽዓይ በፂሓ ኣላ ማለት እዩ። ኣብ ናይሮቢ ተመሊስና። ሕጂ እታ ናተይ ላፕቶፕ ንሳ እውን ትጥቀመላ እናተማሃረት ከላ። ሕጂ ብርቱዕ ፈተና ነይሩ ናብቲ ዩኒቨርሲቲ። ዳርጋ እቶም ኣፍሪካን ፋካልቲ ገንዘብ ስለ ዘይብልና ከነሰናብቶም ኣሎና ኢሎም፣ ገለ ሰለስተ ዝኾኑ ከነሰናብት ኣሎና ኢሎም እቶም ቦርድ ናይቲ ዩኒቨርሲቲ እዘራረቡ ነይሮም። ሕጂ ቁሩብ ከቢድ ግዜ ነይሩ። ንሳ ሻሙናይ ታሽዓይ ኣቢላ ትመሃር ነይራ። ጽቡቕ ቤት ትምህርቲ እያ ትመሃሮ ዝነበረት። እቲ ዩኒቨርሲቲ ይኸፍለልና ነይሩ መብዛሕትኡ ንሳ ክትመሃር ከላ። ሕጂ ከምኡ ምስ በሉ ህያብ ከመይ ክትከውን እያ ብትምህርታ? ንሕና ኸ ከመይ ክንከውን ኢና? እግዚኣብሔር ብዝፈልጦ ግን ንሕና ኸ ከመይ ክንከውን ኢና ጥራይ ዘይኮነሲ እቲ ዩኒቨርሲቲ ኸ ሕፅረት ናይ ገንዘብ ተሪፎ ኣጋጢምዎ ሲ ከመይ ክኸውን እዩ? ክዕፀ ድዩ? ምክንያቱ ክርስትያን ዩኒቨርሲቲ እዩ። ብዙሓት ኣፍሪቃውያን ባቃ ስታይ ፓስቶራት፣ መማህራን ትሬን ዝገብር ዝነበረ ዩኒቨርሲቲ ንሙሉእ ኣፍሪቃ። ስለዚ ከመይ ክኸውን እዩ? ሰሃሮ ነይሩና። ኣብ ከምዚ ኣመሰሃሮ ክንፅሊ ከለና ከም ቤተሰብ ሕጂ እንታይ ይረክብ? ኣብታ ላፕቶፕ ናተይ ስክሪን ሴቨር ፍላሽ ይገብር። ስክሪን ሴቨር ፍላሽ ይገብር። እቲ ፍላሽ ዝገብር ዝነበረ ጥቕሲ ኤርምያስ 29:11 እዩ። እቲ ንኣኹም ዘሎኒ ሓሳብ ተስፋን መጻእን መታን ክህልወኩም ናይ ጽቡቕ እምበር ናይ ክፉእ ኣይኮነን ዝብል ጥቕሲ እዩ። እግዚኣብሔር ዝተመስገነ ይኹን። ሕጂ እዛ ጥቕሲ እዚኣ ኣብቲ ዝነበረና ከቢድ ኩነታት፣ ናይ ጸሎት ኩነታት ንልበይ ገጥ ኣቢላቶ። ንልበይ ገጥ ስለ ዘበለቶ ከዓኒ ዳርጋ እቲ ጸሎትና ሲ ከም ተመለሰ ኮይኑ ተሰሚዕኒ ኣብ ውሽጠይ። ኣብ ገዛ ተመሊሰ ሕጂ ከም ቤተሰብ ኩሉ ግዜ ንጽሊ እንዲና ዘለና። ንጽሊ ኮነና እዛ ስክሪን ሴቨር ሲ መን እዩ ገይርዋ ኢለ ምስ ሓተትኩ ህያብኤል ጓልና ኣነ እየ ገይረያ ኢላ። ጎይታ ይባረኽ። ብኣ ተዛሪቡኒ፣ ብኣ መልሲ ናይ ጸሎት መጺኡ። ይትረፍ ዶ ክንሰናበት ሲ ኣብቲ ዩኒቨርሲቲ ስርሐይ ቀጺለ ደሞዘይ ዳርጋ ክልተ ሰለስተ ግዜ ተወሲኹ ኣብቲ ዩኒቨርሲቲ። ብዙሕ ዓመት ኣብ ኣገልግሎት ኣለኻ። ናይ ብዙሕ ዓመት ተመክሮ ኣለካ። ንኣገልገልቲ ክትመኽሮም እንተትደሊ እንታይ ምበልካ? እንታይ ምመኸርካና? ብመሰረቱ እቲ ናይ ክርስትያን ጽዋዓ፣ ናይ ክርስትያን ምዃን ጽዋዓና ምስ ኣምላኽ ርክብ እንድዩ። እቲ ዝዓበየ ነገር ኣመንቲ ንኹን ወይ ብፍላይ ከዓኒ ጽዋዓ ዘሎና ኣገልገልቲ ንኹን፣ እቲ ምስ እግዚኣብሔር ዘሎና ርክብ፣ ምስ እግዚኣብሔር ዘሎና ጉዕዞ ወሳኒ እዩ። ወሳኒ እዩ። ምክንያቱ ብመሰረቱ ምስ ኣምላክ ክንጓዓዝ ኢና ተጸዊዕና ከም ኣመንቲ፣ ምስ ኣምላክ ክንጓዓዝ ኢና ተጸዊዕና ከም ኣገልገልቲ መሳርሕቲ ክንከውን። ስለዚ እቲ ምስኡ ዘሎና ጉዕዞ፣ እቲ ምስኡ ዘሎና ምግዋር ወሳኒ እዩ ኢለ እየ ዝሓስብ። ብዙሕ ግዜ ኣብ ከም ዝኣመሰለ ኩነታት ኣብ ህይወተይ ዝመጽእ፣ ኣብ ኣእምሮይ ዝመጽእ እንታይ እዩ? ናይ ሄኖክ፣ እቲ ሻብዓይ ካብ ኣዳም፣ ካብቶም ኩሎም ሽዑ ዝነበሩ ኣቦታት ዝወሓደ ዕድመ እዩ ነይርዎ፣ 350 ዓመት። ምስ በዓል ወዱ ማቱሳላ ክነጻጸር ከሎ ሓጺር ዕድመ እዩ ነይርዎ። እንተኾነ ግና ሄኖክ ምስ እግዚኣብሔር ተመላለሰ ይብል ቃል ኣምላኽ። ኣብ ዘፍጥረት ምዕራፍ 4፣ 5 ከነንብቦ ንኽእል ኢና። ምስ እግዚኣብሔር ተመላለሰ። ሕጂ ብዙሓት ምስኡ ተሓሒዞም ዝብሎ እንታይ እዩ? ሄኖክ ምስ እግዚኣብሔር ይመላለስ ነይሩ፣ ምስ እግዚኣብሔር ተመላለሰ። ስለዚ ሓደ መዓልቲ ምስ እግዚኣብሔር ክጓዓዙ ከለዉ፣ ክኸዱ ከለዉ፣ ይኸዱ፣ ይኸዱ፣ ይኸዱ። ኣብ መጨረሻ እንታይ ይብል እቲ ነዚ ዝጥቀመሉ ዝነበረ ናይ ኣምላኽ ሰብ? ኣብ መጨረሻ ኣብ መንግስቲ ሰማያት በጺሖም። መንግስቲ ሰማያት ምስ በጽሑ ሕጂ፣ እምበኣር ሕጅስ ንምድሪ ኣይትምለስን ኢኻ እሞ ኣብዚ ትረፍ ኢልዎ እግዚኣብሔር። ምስ እግዚኣብሔር ንዘለኣለም ኣብ መንግስቲ ሰማያት ተሪፉ። እሞ እቲ ጉዕዞና ከምኡ ኮይኑሲ ምስኡ ንዘለኣለም ክንነብር ዘብቅዓና ጉዕዞ ክኸውን ይግብኦ። ንእግዚኣብሔር ቀረባ ኮንካ ምጉዓዝ ወሳኒት እያ፣ ንህይወትና ኮነ ንኣገልግሎትና ኮነ። ብፍላይ ንኣገልገልቲ፣ ከምኡ ንክርስቲያናት ኩሎም፣ ንኣመንቲ ኩሎም። እቲ ጽዋዓና፣ ህይወትና ኮነ ጽዋዓና፣ ምስ እግዚኣብሔር ክንጓዓዝ ክንነብር፣ ምስኡ ርክብ መስሪትና፣ ምስኡ ክንጓዓዝ ስለ ዝኾነ፣ ንዕኡ ግዜ ክንህቦ ክንክእል ኣሎና። ባይታ ከነጣጥሕ ኣሎና። ብጸሎት ድዩ? ብምንባብ ቃል ኣምላኽ ድዩ? ድምፁ ንምስማዕ ጽን ብምባል ድዩ? ባይታ ከነጣጥሕ ኣሎና። ምኽንያቱ ርክብ እዩ፣ ምግዋር እዩ፣ ዝምድና እዩ። ስለዚ ኩሉ ግዜ ንእግዚኣብሔር ክንሰምዖ ክንክእል ኣሎና። ቃሉ ብምንባብ ግዜ ክንህቦ ፍቓደኛታት ክንከውን ኣሎና። ናይ ጸሎት ግዜ፣ ናይ ጸሎት ቦታ ብምግባር በዚ ከም ዝኣመሰለ መገዲ እቲ ምስኡ ዘሎና ርክብ፣ ምስኡ ዘሎና ጉዕዞ እናዓመረ፣ እናመቀረ ይኸይድ። ሓሳቡን ፍቓዱን ንምልላይ እውን ቀረብኡ ኮይንና ስለ እንመላለስ ብዝበለጸ ድልዋት ንኸውን ማለት እዩ። ቀረባ ኮይና ምስ ኣምላኽ ክንመላለስ የኽእለና ማለት እዩ። ስለዚ እቲ ንእግዚኣብሔር ባይታ ምጥጣሕ፣ ንእግዚኣብሔር ግዜ ምሃብ፣ ቃሉ እናንበብካ ባቃ ኣብ ቅድሚኡ ባቃ ግዜ ምሕላፍ ምዃን ወሳኒ እዩ። ንኣገልግሎት ኮነ ንህይወት፣ ንክርስቲያናዊ ህይወትን ጉዕዞን። ኣብ ኣገልግሎት ምስ ተጸመድና ብሕልፊ ንርስዖ ኢና ንውሽጥና። ንጎይ፣ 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 ግን እያ። መጀመርያስ ምስኡ ንምዃን እዩ። መጀመርያ ንደቂ መዛሙርቱ እውን ጸዊዑ። ምሳይ ክኾኑ። መጀመርያ ምስኡ ክኾኑ፣ ክኾኑ። ክኸውን። ድሕሪኡ ፍረ ናይቲ ምስኡ ምዃን እዩ እቲ ኣገልግሎት ክኾን እቲ ዘለዎ። ህይወትን እቲ ኣገልግሎትን። እወ፣ ኣብኡ ቁሩብ ንጽገም እያ። ንኸውን ኢና። ስለዚ ሓንቲ ነጥቢ እዚኣ ሒዝና ኣለና። ካልእ ኸ ኣገልጋሊ ሲ ኣብ ህይወቱ እዚኣ እንተዝገብር እትብሎ እንታይ ምኽሪ ኣሎካ? እቲ ዝዓበየ ነገር ከዓኒ፣ ንእግዚኣብሔር ምቕዳም፣ ፍቓዱ ምቕዳም። ሕጂ እውን እቲ ኩሉ ግዜ፣ ኣብ ህይወትና ዝመጽእ ቃሉ እንድዩ። ኣብ ማቴዎስ ወንጌል ምዕራፍ 6 ኣብቲ ቁጽሪ 33 ኣቢሉ እንታይ ኢሉ? ኣቐዲምኩም መንግስቲ ኣምላኽን ጽድቁን ድለዩ፣ ድሓር ሽዑ እዚ ኩሉ ነገራት እዚ ክውሰኸልኩም እዩ ኢሉ፣ ጎይታ ተዛሪቡ። ስለዚ ሲ ንዕኡ ኸነቐድም፣ መንግስቱ ኸነቐድም፣ ብፍላይ እኳ ከም ኣገልገልቲ፣ ከም ጽዋዓት፣ ወሳኒ መሰረታዊ እዩ። ካልእ ነገራት ንየማን ንጸጋም ከብለና ኣይግባእን። ኣይመጽእን እዩ ማለት ኣይኮነን። እቲ ጽልዋ ኣይመጽእን እዩ ማለት ኣይኮነን። እቲ ፈተና ግን ምስ ናይቲ ፈተና ምህላው ኩሉ ግዜ ንእግዚኣብሔር ኣምላኽና ከነቐድም፣ ኩሉ ግዜ ንመንግስቲ ኣምላኽ ከነቐድም፣ መጀመርያ ጌርና ክንሰርዖ ንእኡን ንመንግስቱን ወሳኒ እዩ፣ ኣገዳሲ እዩ። እዚ እዩ ብዓወት ንኡ ኸነስምር፣ ብዓወት ከነገልግሎ፣ ብዓወት እውን ንህዝቢ ኣምላኽ ንበረኸት ክንከውን፣ ክገብረና ዝኽእል እግዚኣብሔር ዝተመስገነ ይኹን። ከምዚ ትብሎ ዘለኻ መጀመርያ መንግስቲ ኣምላኽን ጽድቁን እዩ ክቕድም ዘለዎ። እዚ ግን ብፍልጠት ንፈልጦ ኢና። ሓቂ ኩላትና ንሰብኮ ኢና፣ ኣብ ኣገልግሎት እውን ኩሉ ሳዕ ነልዕሎ ኢና። ካብዚ ትሪኦ ዘለኻ ተመክሮኻ ግን ኣይናይ ንቐድም ዘለና ይመስለካ? ከይንጋገም እንተ ክትምዕደና ሲ እንታይ ከይንቐድም ምበልካና? እግዚኣብሔር ንስርሑ ንኣገልግሎቱ ክጽዋዓና ከሎ ከምቲ ኣቐድም ኣቢለ ዝበልክዎ ብኡ ክንምራሕ፣ ብቓሉ ክንምራሕ፣ በቲ ፍቓዱ ክንእለ እዩ እግዚኣብሔር ኣምላኽ ጸዊዕና። ስለዚ ንርእስና ሞይትና፣ ፍቓድና፣ ቀቲልና ነቲ ናይ ኣምላኽ ሓሳብን ፍቓድን ጥራይ ገዛ ርእስና ኸነግዝእ ይግባአና እዩ። ንክርስቶስ ኢና ንውክሎ ዘለና፣ ናቱ ኣምባሳደራት ኢና ማለት እዩ። ስለዚ ንሰባት ንዕኡ ኸነርእዮም እዩ ዝግባአና እምበር ገዛ ርእስና ኣብ መድረኽ ከነርኢ ስምና ልዕል ክብል ክጽዋዕ ንሕና ሙርያትን ክቡራትን ሰባት ኮይንና ክንርኤ ኣይኮነን። እዚ ናይ ትሕትና መገዲ እዩ። እዚ ናይ ኣገልግሎት ጉዕዞ ጳውሎስ እቲ ኣብ ክርስቶስ ኢየሱስ ዝነበረ ሓሳብ፣ ኣባኻትኩም ከኣ ይሃሉ ኢሉ ሕጂ ኣብታ ጎይታና ኢየሱስ ክርስቶስ እቲ ኣምላኽ ምዃኑ ከም ምምንዛዕ ገይሩ ኣይረኣዮን። ንኡ ገዲፉ ስጋ ለቢሱ ሰብ ኮይኑ ካብ ሰቡ ድማ ከም ባርያ ኮይኑ፣ ተኣዚዙ ክሳብ መስቀል ኣብ መስቀል ሙማት እኳ ደኣ ተኣዚዙ እቲ ሓሳብ ናይ እግዚኣብሔር ኣቦ ኣብ ምድሪ ከም ዝፈጸመ የርእየና። ክሳብ ክንድዚ ትሕት ኢሉ ጎይታና የሱስ ክርስቶስ እቲ ፍቓድ ናይ እግዚኣብሔር ኣቦ ኣብዚ ምድሪ ዝመጺኡ ፈጺሙ። ስለዚ ሃዋርያ ጳውሎስ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ከኣ ይሃሉ ክብል ከሎ፣ እዚ ትሕትና ናይ ጎይታና የሱስ ክርስቶስ ለቢስና ከነገልግል፣ ክንዓዪ፣ ክንሰርሕ ከም ዝግብኣና ሓቢሩና ኣሎ እሞ፣ ኣሰር ጎይታና ክንመላለስ ይግብኣና እዩ ከነገልግል ከለና። ኣነነት ዘይኮነሲ ክርስቶስ ልዕል ኢሉ ክረአ፣ ክኸብር፣ ኣምላኽ ልዕል ክብል፣ መንግስቲ ኣምላኽ ክትሰፍሕ፣ ፍቓዱ ክቕድም፣ ብኸም ዝኣመሰለ ልቢ፣ ብኸም ዝኣመሰለ ኣእምሮ ከነገልግል ግብኣና እዩ። ኣብ ንሓድሕድና ክንወዳደር፣ መን ዓቢ መን ይበልጽ ዘይኮነሲ፣ ኣብ ትሕቲ መስቀል ናይ ጎይታና የሱስ ክርስቶስ ትሕት ኢልና ከነገልግሎ ይግብኣና እዩ። ከምቲ ብዙሓት ዝብልዎ፣ ኣብታ እግሪ መስቀል ናይ ጎይታና የሱስ ክርስቶስ እንታይ ይብልዎ? "The ground is level at the foot of the cross." ስለዚ ብኸም ዝኣመሰለ ትሕትና ከነገልግል ይግብኣና እዩ። እዚ ምስ እንገብር ከኣኒ፣ ከምቲ ኣቐዲመ ኣተንቢሀዮ ዘለኹ፣ እግዚኣብሔር ናይ ዝኾነ ይኹን ሰብ በዓል ዕዳ ስለ ዘይኮነ፣ የልዕለና እዩ። እግዚኣብሔር ዝተመስገነ። ስለዚ እንታይ እንታይ ኢልካና? ሓደ፣ ነቲ መንግስቲ ኣምላኽን ጽድቁን ክንደሊ፣ ክንደሊ ከለና ድማ ንርእስና ክንመውት ከም ዘሎና። ንዓይ ዝሕሸኒ ዘይኮንኩ ዘገልግል ሲ ንጎይታ እየ ዘገልግል። ንጎይታ እየ ዘገልግል። ንጎይታ ከገልግል ከለኹ ድማ ብትሕትና እዩ። ኣብ ምውድዳር ዘይኮነስ፣ ኣብ ትሕትና ክኸውን ከም ዘለዎ። ብሓቂ ብዙሕ ፍልልይ ዶ ኣሎ በቲ ግዜ ንስኻትኩም ከተገልግሉ ከለኹም፣ ክትጅምሩ ከለኹምን ሕጅን ብዙሕ ፍልልይ ዶ ይህሉ? እወ፣ ኣብዚ እዋን እዚ በቃ እቲ ብዙሕ ግዜ ንሪኦ ኣሎ። ንገዛእ ርእስኻ ከተስሚ ኣሎ እውን ንገዛእ ርእስኻ በቃ ዝኾነ ይኹን በቃ ሳይ ስም፣ ደረጃ፣ መዓርግ ክትገብር ምፍታን፣ እዚ ነገራት እዚ በቃ ክረአ ከሎ ኣብዚ ግዜና ብሓቂ ይትንክፈካ። ንምንታይ ኢና ከም ንኸውን ዘለና ኢልካ እውን ክትሓስብ ይገብረካ እዩ። ጎይታ እዩ በቃ ሳይ ልዕል ዘብል። ስለዚ ንሕና ትሕት ኢልና ከነገልግሎ ከለና ንሱ እዩ ልዕል ዘብለና እሞ ኣብ ትሕቲ እግሩ ትሕት ኢልና ከነገልግል እዚ እቲ ዝዓበየ መሰልና እዩ። ከም ኣገልገልቲ ናይ ኣምላኽ እዚ እቲ ዝዓበየ መሰልና እዩ። ከም ክርስትያናት፣ ከም ህዝቢ ኣምላኽ፣ ከም ደቂ ኣምላኽ፣ ብፍላይ ከዓ ከም ኣገልገልቲ። ስለዚ በዚ መንፈስ እዚ ከነገልግል፣ ነቲ ነገልግሎ ህዝቢ እውን ንሕና ኣብ ልዕሊኡ ክንጉይቶ ዘይኮነሲ፣ ከም ሕያወት ጓሶት ኮይና፣ ከምቲ ሕያዋይ ጓሳና ሕያወት ጓሶት ኮይና ከነገልግሎ ከም ዘለና እዩ ሃዋርያ ጴጥሮስ ኣብታ ቀዳመይቲ መልእኽቲ ምዕራፍ 5 ዝገልጸና። ነቶም ተገልግልዎም ህዝቢ ኣምላኽ፣ መጓሰ ኣምላኽ ኩን፣ እወ፣ ብትሕትና ናታቶም ደሓን፣ ናታቶም ሰናይ፣ ናታቶም ጥቕሚ፣ ናታቶም ረብሓ እናሓሰብኩም ኣገልግልዎም እዩ ዝብል ቃል ኣብቲ መልእኽቱ፣ ኣብቲ ቃሉ። ስለዚ ብከምዚ ኣምሰለ መገዲ ንህዝቢ ኣምላኽ እውን ከነገልግሎ ከም ዝግብኣና እዩ። ንዓይ ይሕሸኒ ዘይኮነሲ፣ ንሓወይ፣ ንሓፍተይ፣ መታን ብዝበለጸ ቀረባ ኣምላኽ ኮይኖም ክነብሩን ክመላለሱን ጸጉኡ ክውሕዘሎም እናበልና ከነገልግል ከም ዝግብኣና እዩ እቲ ቃል ኣምላኽ ዝሕብረና እሞ። ከም ፕሮፌሰር ክሓተካ ሕጂ፣ ብዙሓት ኣብ ዩኒቨርሲቲ መማህራን መንፈሳውያን ካብ ህዝብና ኣይፈልጥን። ብዙሕ ዓመት ድማ ኣብ ዩኒቨርሲቲ ምሂርካ ኣለኻ። ብዙሕ ድማ ተማሂርካ ኢኻ። ኣድላይ ድዩ ሓደ ሰብ ክምሃር ቴዎሎጂ? ትምህርቲ ኣብዚ ስራሕ ናይ ኣምላኽ ኣገዳሲ እዩ። እቲ መጀመርያ ፓስተር ኮይነ ኣብ ኣዲስ ኣበባ ክሰርሕ ከለኹ፣ እቲ ናይ ስጋዊ ትምህርቲ ባቸለርስ ዲግሪ ደኣ እዩ ነይሩኒ እምበር፣ ብናይ መንፈሳዊ ምንም ዓይነት ትምህርቲ ኣይነበረንን። ሕጂ ዳርጋ እታ 10 ዓመት ክምህር ከለኹ፣ ልክዕ እዚ ናይ ICI ናይ ኮረስፖንደንስ ትምህርትታት ሽዑ ነይሩ ኣዲስ ኣበባ፣ ንሱ እናገበርና ኣብኡ እዋሳእ ነይረ ማለት እዩ። ቁሩብ ክረክብ፣ ትምህርቲ ክረክብ ብምባል እዩ። ግን ኣየዕግበንን ነይሩ ንሱ። ካብኡ ተላዕለ ከዓ ብድሕሪኡ ትምህርቲ ይቕጽል ኣለኒ ኢለ፣ ከምቲ ቅድሚ ሕጂ ተዛረብክዎ፣ ብግዜ ናይ ደርግ እኳ ተፈቒዱለይ ንኬንያ በቃ ሳይ ዝኸድኩ። ስለዚ ትምህርቲ ሲ ኣገዳሲ እዩ። ገዛ ርእሱ መጽሓፍ ቅዱስ እኮ ኣመጻጽኡ ኾነ፣ ኣጸሓሕፍኡ ኾነ ታሪኻዊ ድሕረ ባይታ ኣለዎ። ታሪኽ እኮ ኣለና። ስቕ ኢሉ ኣብ ባዶ ባቃ ሳይተፈጸመ ዝመጸ ኣይኮነን። ስለዚ ከመይ ኢሉ እዩ መጺኡ? ንመጽሓፍ ቅዱስ ገዛእ ርእሱ እውን ባቃ ክትትርጉሞ፣ ብኸመይ ትርድኦ፣ ብኸመይ ትትርጉሞ ኣገዳሲ እዩ። ጎይታና የሱስ ክርስቶስ እቲ ናይ ሕጊ ምሁር መጺኡ ምስ ሓተቶ፣ ካብተን ትእዛዛትሲ ኣየነይቲ እያ እታ ዝዓበየት ኢሉ ባቃ ሳይ ምስ ሓተቶ፣ ጎይታና የሱስ ክርስቶስ እንታይ ተንብብ ኣለኻ? ከመይ ከ ተንብቦ ኣለኻ? ኢሉ ሓቲትዎ። ስለዚ ምንባብ ጥራይ ዘይኮነስ ተንብቦስ ከመይ ትርድኦ፣ ከመይ ተስተውዕሎ፣ ከመይ ጌርካ ትትርጉሞ ኣዝዩ ወሳኒ እዩ። ንቃል ኣምላኽ ብግቡእ ክንትርጉሞ መታን ክንክእል ብግቡእ ተርጉምና ገዛእ ርእስና ተረዲእናዮ ኣኾምሲዕናዮ ከኣ ንህዝቢ ኣምላኽ ከነመሓላልፎ መታን ክንክእል፣ ንዝመጽእ ወለዶ እውን ከነመሓላልፎ መታን ክንክእል ትምህርቲ ወሳኒ እዩ። ንቃል ኣምላኽ ብዝግባእ ክንመሃሮን ከነስተውዕሎን መታን ክንክእል። ሕጂ ኣብዚ ዝነበርኩሉ ዩኒቨርሲቲ ተማሂረ፣ ተማሂረ፣ ባችለርስ ምስ ረኸብኩ ሓደ ዓመት መምህር ኮይነ እንደገና ቀጺለ መጺኻ ክትምህረልና ኢና ስለ ዝበሉኒ PhD ሒዘ እውን ተመሊሸ። 23 ዓመት ምሂረ። ብዙሓት ኣፍሪቃውያን ኣብኡ ፓስቶራት ድዮም፣ መማህራን ናይ ባይብል ኮሌጅ ድዮም፣ ዋላ ኣብ ናይ ዓለም እውን ምሁራት ኮይኖም ክሳብ PhD ዘለዎም ቴዎሎጂካል በቃ ትምህርቲ ኣገዳሲ ምዃኑ ስለ ተረድእዎ ክርስትያናት ኮይኖም ከገልግሉ ኣብ ቤተ ክርስትያኖም ይመሃሩ ነይሮም ኣብኡ። ብዙሓት ከዓ ፈርዮም ማለት እዩ። ስለዚ ቤተ ክርስትያን ከዓኒ ከም ዝኣመስሉ ብዙሓት ምሁራት ኣገልገልቲ ክትረክብ ክኢላ፣ ስራሕ ኣምላኽ ከዓ ብኡ መጠን እናሰፍሐን እናደልደለን እናዓዘዘን ክኸይድ ክኢሉ ማለት እዩ። እግዚኣብሔር ዝተመስገነ ይኹን። ትምህርቲ ኣገዳሲ እዩ። እዛ ዝጠቐስካያ ሕጂ፣ ቅድሜናስ ብዙሓት ተርጊሞሞ እንድዮም። ኣነ ካብ ናቶም ምስቲ ናቶም ዝጋጮ ወይ ምስቲ ናቶም ዘይከይድ ዓይነት ትርጉም ክትርጉሞ ክእል ዶ ባዕለይ ከጽንዕ ከሎ? ከምቲ ኣቐዲመ ዝበልኮ ቃል ኣምላኽ ሰፊሕ እንድዩ። ታሪኻዊ ድሕረ ባይታ ኣለዎ። እቲ ናይ ኣምላኽ ሰብ ነቢይ ድዩ ወይስ ሃዋርያ ነቲ ቃል ኣምላኽ ክዛረብ ከሎ ታሪኻዊ ድሕረ ባይታ ኣለዎ። ነቲ ሽዑ ዝነበረ ህዝቢ፣ ነቲ ሽዑ ዝነበረ ባህሊ፣ ካልቸር፣ ኣብቲ ንሱ ዝነበሮ ኩነታት ይዛረብ። ስለዚ ሲ እቲ ሽዑኡ ንኦም እተባህለን እተዘርበን ንዓና ኸ ሕጂ እንታይ ይብለና? ክንርድኦን ከነስተውዕሎን መታን ክንክእል፣ ንመጽሓፍ ቅዱስና ብግቡእ ክንትርጉሞ፣ ብግቡእ ከነስተውዕሎ፣ ብግቡእ እንታይ ይብል ኣሎ ኢልና ተረዲእና ክንሕዞ፣ ንገዛእ ርእስና ኮነ ነቲ ነገልግሎ ህዝቢ፣ ትምህርቲ ኣዝዩ ወሳኒ ከም ምዃኑ ክጸቕጠሉ ይደሊ። ኣብ ልዕሊኡ እውን ነቲ መጽሓፍ ቅዱስ ከምቲ ዝበልኮ ምስቲ ታሪኽ፣ ምስቲ ባህሊ፣ ምስቲ ካልቸር ኣተሓሒዝካ፣ ሕጂ ኸ ኣብዚ ናህና ግዜን ኣብዚ ናህና እዋንን ከመይ ጌርና እዋናዊ ንገብሮ፣ ነቲ ሕጂ ዘሎ ወለዶ ከም ዝዛረብ፣ እቲ ሓቁ ከይገደፍና፣ ከይሰሓትና ሲ፣ ከመይ ጌርና ክርድኦ ብዝኽእል መገዲ፣ ከስተውዕሎ ብዝኽእል መገዲ ከነቕርበሉ ንኽእል ዝብል ሕቶ ኣንቂልና፣ እንተ ደኣ ከምኡ ክንገብር ክንክእል ኮይንና ሲ፣ ትምህርቲ ኣዝዩ ኣገዳሲ እዩ። ስለዚ ሲ ክንትርጉሞ ከለና መጽሓፍ ቅዱስ ባጋና ኣብ ባዶ ኣይኮንና ንትርጉሞ። ኣቦታት ናይ ቤተ ክርስቲያን ካብቲ መጀመርያ መጽሓፍ ቅዱስ ተጻሕፈሉ ብሉይ ኪዳን ድዩ ሓድሽ ኪዳን ድዩ፣ ብድሕሪኡ ኣብ ታሪኽ ናይ ቤተ ክርስቲያን ብዙሓት ናይ ኣምላኽ ሰባት ኣቦታት መንፈሳውያን ሰባት ኣኾምሲዖም እዮም፣ ተዛሪቦምሉ እዮም፣ ጽሒፎም እዮም። ስለዚ እቲ ዝሓለፈ ከመይ ገይሮም ተረዲኦሞ ስቕ ኢልና ክንገድፎ ይንኽእል ኢና፣ ክንሕዞ ክንክእል ኣሎና። ስለዚ ግድን ክንመሃር ኣሎና። እቲ መጽሓፍ ቅዱስ ሲ ኣብ ታሪኽ ናይ ቤተ ክርስቲያን ብኸመይ ይትርጎም ነይሩ? ወንጌላት ድዩ ዋላ መልእኽትታት ናይ ሃዋርያት ድዩ ዋላ ራእይ ዮሃንስ ድዩ፣ ከመይ ገይሮም ትርጉሞ ነይሮም? ተተሓሒዙ ሕጂ ኸኣ ንኣና ንሱ እንታይ ይብለና? ምስዚ ኩነታትና ኣተሓሒዝና ኸኒ ብኸመይ ንርድኦ ሕጂ ምስቲ ኩነታትና? ነዚ ኩሉ ባቃሳ ክንገብር ክንክእል ሲ ኣብ ልዕሊ እቲ መሪሕነት ናይ ብሩኽ መንፈስ ቅዱስ ክንመሃር ከነጋናዝብ ክንክእል ኣዝዩ ኣገዳሲ እዩ። እዚ ምስ እንገብር እዩ ንገዛእ ርእስና ተሃኒጽና ንህዝቢ ኣምላኽ ከኣኒ በቲ ቃል ኣምላኽ ከም ዝግባእ ክንሃንጾን ክንምግቦን እንኽእል። ብጣዕሚ ንሕና ኣይኮናን ናይ መጀመርያ ተርጎምቲ። ንሕና ኣይኮናን። ቅድሜናስ ብዙሓት ተርጊሞሞ ተርጊሞሞ፣ እዋ። ምስ ናቶም ክቃነ ክኽእል ኣሎ፣ ክኽእል ሓደ ኣለዎ። ክኸውን ክኽእል ኣሎ። ንምሳሌ ኣብዚ ቴዎሎጂ ትምህርዎ ሲ እንታይ እንታይ ትምህርትታት ኣሎ ረዚን ኣዝዩ ኣድላይ ትብሎ እንታይ እንታይ ዓይነት ነይሩ? ኣብ ናይ ቴዎሎጂ ክትመሃር ከለኻ ኣብ ናይ ገዛ ርእሱ እቲ መፅሓፍ ቅዱስ ገዛ ርእሱ ብሉይ ኪዳን ድዩ ሓድሽ ኪዳን ድዩ ከመይ ኢሉ ከም መፅሓፍ ቅዱስ ኮይኑ ተጠሪዙ ታሪክ ኣለዎ። ስለዚ እዚ ንክትፈልጥ ታሪኩ ገዛ ርእሱ በቃ ኣገዳሲ እዩ። ድሓር ከዓ ንኡ ኣብኡ ኣቲኻ እውን እንታይ ይብል ኣሎ ኢልካ ከተኸምስዖ ከምቲ ዝበልናዮ ቤተ ክርስቲያን ብኸመይ እቲ ትርጉሞን ትርድኦ ነይራ ኢልካ ክትርዳእ ክትክእል። መጀመርያ እቲ ሄርሜኒቲክስ ወይ ከዓ ኢንተርፕሪቴሽን ኦፍ ዘ ባይብል ዝበሃል ገዛ ርእሱ ዝኸኣለ ትምህርቲ ኣሎ። ወሳኒ እዩ እዚ። ሕጂ መፅሓፍ ቅዱስ መምርሒና ስለ ዝኾነ ቃልካ ንእግረይ መብራህትን መገደይና ከዓ ብርሃን እዩ ስለ ዝበለት ናይ ኣምላኽ ሰብ መምርሒና ንሱ ስለ ዝኾነ ቃል ኣምላኽ ካብ ክልተ ዝኣፉ ሰይፊ ዝበልሕ እዩ ኢሉ ተዛሪቦ ኣብ ውሽጢ ኣትዩ ይሰርፅ። ስለዚ እቲ ቃል ኣምላኽ ወሳኒ ስለ ዝኾነ ንህይወትናን ንኣገልግሎትናን ሕጂ ከመይ ጌርና ንርድኦ፣ ከመይ ጌርና ንትርጉሞ ክንፈልጥ ኣገዳሲ እዩ። ስለዚ ሄርሜኒቲክስ ወይ ከዓ እዚ ባይብል ኢንተርፕሪቴሽን ዝበሃል ትምህርቲ ኣሎ፣ ኣዝዩ ኣገዳሲ። ከምቲ ኣቐዲመ ዝበልክዎ ድሕረ ባይታ፣ ታሪኻዊ ድሕረ ባይታ ኣለዎ፣ ታሪኻዊ ድሕረ ባይታ ኣለዎ። እቲ ጂኦግራፊ ከይተረፈ ባቃኖ ኣምር ዝህበካ ኩነታት ኣለዎ። ስለዚ ነዚ ኩሉ ባቃ ሳይ ክትፈልጥ ክትክእል ሲ ብስሩዕ መገዲ ክትመሃሮ ኣገዳሲ እዩ። ብስሩዕ መገዲ ምስ ተምሃርካ ከዓኒ ንገዛእ ርእስኻ ተመጊብካ ንህዝቢ ኣምላኽ እውን ባቃ ሳይ ክትምግብ ትኽእል። ስለዚ ሄርሜኒቲክስ ትርጉም መፅሓፍ ቅዱስ ማለት እዩ። ከመይ ጌርካ ትርጉሞ፣ ኢንተርፕሪቴሽን ኦፍ ዘ ባይብል ኣዝዩ ወሳኒ ትምህርቲ እዩ። ሆሚሌቲክስ ዝበሃል ትምህርቲ እውን ኣሎ። ኣቀራርባ ናይ ስብከት፣ ስኢልካ ከም ዘረባ ጥራይ ባቃ ከም ተራ ዘረባ ከተቕርቦ ዘይኮነሲ ኣብ ቅድሚ ኣምላኽ፣ ኣብ ቅድሚ ህዝቢ ኣምላኽ ቀሪብካ ብኸመይ ዝኣምሰለ ስሩዕ መገዲ ተቕርቦ፣ መእተዊ ጌርካ፣ ዳሕራይ እውን ነጥብታት ባቃ ሳይ ሰሪዕካ፣ እቲ መሰረት ጌርካዮ ፅሑፍ ሰሪዕካ ኣቕሪብካ፣ ብድሕሪኡ ከመይ ጌርካ ትብድሆ ነቲ ዝሰምዕ ዘሎ ህዝቢ መታን ኣብ ውሳኔ ክበፅሕ፣ መታን ባቃኖ ስጉምቲ ክወስድ። እዚ እውን ገዛእ ርእሱ ሆሚሌቲክስ ናይ ስብከት ኣቀራርባን ከመይ ጌርካ ከም ተዳሉን ከመይ ጌርካ ከዓኒ ደሊቨር ከም ትገብሮ ንህዝቢ ኣምላኽ ከም ተቕርቦን እዚ ገዛእ ርእሱ ዝኸኣለ ባቃ ሳይ ትምህርቲ ኣለዎ። ብሓፈሽኡ ካልእ እውን ባቃ ስነ መለኮታዊ ትምህርቲ ካብቲ መፅሓፍ ቅዱስ እንህቦ ነገራት ብዛዕባ ፍጥረት፣ ድሕነት ከምቲ ቃል ኣምላኽ ካዛይ ዝህበና፣ ብዛዕባ ቤተ ክርስቲያን፣ ብዛዕባ ታሪክ ናይ ቤተ ክርስቲያን፣ ብዛዕባ መጻኢ ግዜ፣ ምስ ዳንኤል ኣተሓሒዝካ፣ ራእይ ዮሃንስ ኣተሓሒዝካ መጻኢ ግዜ፣ እዚ ኩሉ ባቃ ሳይ ኣብኡ ተሓቂፉ ስለ ዘሎ ነዚ ብመስርዑ፣ በብተርኡ ብመስርዑ ከተቕርቦን ንህዝቢ ኣምላኽ ክትምግቦን ክትክእል፣ ትምህርቲ ኣዝዩ ወሳኒ እዩ። መፅሓፍ ቅዱስ ገዛእ ርእሱ ላይብረሪ እዩ፣ ሃብታም ላይብረሪ እዩ መፅሓፍ ቅዱስ ገዛእ ርእሱ። ስለዚ ብትምህርቲ ተዘይኮይኑ ስኢልና ዝንጥል ዝንጥል ኣቢልና ክሳብ ክንገብሮ ንኽእል። ኣነ ንገዛእ ርእሰይ በቲ ንኣይ ተረዳእኒ፣ ኣነ ብዝፈለጥክዎ ገዛእ ርእሰይ ክምህረሉ ክእል ኢልና እንኸዶ ነገር ኣይኮነን። ግድን ክንመሃር ቅድሚ ሕጂ ዘሎ ታሪክ እንታይ ይብለና ናይ ቤተ ክርስቲያን ኣተራጎማ ናይ መፅሓፍ ቅዱስ፣ ሕጂ ኸ ንኣና እንታይ ይብለና ንሱ፣ እንታይ ተፈለየ በቃ ምርዳእ ንውስኸሉ ሕጂ ምስ ዘበንና ምስ ተመኩረና፣ ምስ ኩሉ ናይ ቤተ ክርስቲያን ታሪክ ኣተሓሒዝና፣ ነዚ ኩሉ ኣገናዚብና ኣቃሚምና ከምቲ ኣምላኽ ዝደልዮ፣ ንገዛእ ርእሳ እውን ጥዑይ መግቢ ክንምገብ፣ ንኻልኦት እውን ህያው ዝኾነ ጥዑይ መግቢ ክንምገብ ክንክእል ትምህርቲ ኣዝዩ ወሳንን ኣድላይን ከም ምዃኑ እየ ዝፀቕጠሉ። ካብ ገዛእ ርእሰይ ተመክሮ፣ እቲ ተምሃርክዎ ድዩ፣ እቲ ዝመሃርክዎ ድዩ፣ እቲ ተረኽበ ፍረ ድዩ፣ እግዚኣብሔር ይመስገን ኣብ ሙሉእ ኣፍሪቃ ኣብቲ ዝመሃርኩሉ ሕጂ ካብ ሙሉእ ኣፍሪቃ እዮም ዝመፁ ነይሮም። ሚስዮናውያን ከይተረፉ ጸዓዱ ካብ ኣሜሪካ ድዩ፣ ካብ ዓዲ እንግሊዝ፣ ካብ ኣውስትራልያ፣ ኣብቲ ቤት ትምህርትና እናመፁ ይመሃሩ ነይሮም። ምክንያቱ ተማሂሮም ሲ ኣብቲ ኮንቴክስት፣ ኣብቲ ካልቸር ተማሂሮም ሲ ኣብኡ ኣብ ኣፍሪቃ ሚስዮናውያን ክኾኑ ዝሓስቡ ስለ ዝነበሩ ኣባና ተማሂሮም ኣብ ኣፍሪቃ ሚስዮናውያን ምታን ክኾኑ ኣብኡ መፂኦም ይመሃሩ ነይሮም ምስቲ ኮንቴክስት ኣተሓሒዞም። ስለዚ ምስቲ ባህሊ ናይቲ ህዝቢ፣ ምስቲ ልማድ ናይቲ ህዝቢ ኣወሃሂድካ ክትምህሮ ከለኻ እቲ ህዝቢ ናቱ ገብሮ እምበር ናይ ጓና ኣይከውንን። ብዙሕ ግዜ ኣብዚ ናይ ኣፍሪቃ ባቃ ኣብቲ ንምህረሉ ዝነበርኩ ትምህርቲ ታሪክ ክትሪኦ ከለኻ እዚ መጽሓፍ ቅዱስ፣ እዚ ናይ ሚስዮናዊ ዕዮ ምስቲ ናይ ግዝኣት ናይ ምዕራባውያን ተተሓሒዙ ዝመጸ እዩ፣ ተጻዒኑ ዝመጸ እዩ ኢሎም ንሓንሳብ እቶም ክወቕሱ ዝደልዩ፣ እዚ ናይ ጸዓዱ ሃይማኖት መጽሓፍ ቅዱስ ሃይማኖት እምበር ንኣና ናይ ባህልና በቃ ኣይኮነን ኢሎም ከወግንዎ ይፍትኑ። እንተኾነ ግና ካብ ትምህርቲ ተላዕለ እቶም ምሁራት ክርስትያናት ምስቲ ባህሊ ናይቲ ህዝቢ ኣተሓሒዞም ነቲ ካልቸር ናይ ምዕራባውያን ነጺልካ፣ እቲ ጽሩይ መጽሓፍ ቅዱስ ኣብቲ ባህሊ ተኺልካ ናቶም ክገብርዎ ዘኽእለካ እዚ ከም ዝኣምሰለ ትምህርቲ ክህሉ እንከሎ እዩ። እሞ ትምህርቲ ኣዚና ክንደልዮን ክንብህጎን ይግብኣና፣ ንህይወትና፣ ንኣገልግሎትና፣ ንበረኸት ህዝቢ ኣምላኽ። ብጣዕሚ ሃብታም ዝኾነ ነገር ኢኻ ትምህረና ዘለኻ፣ ዝጠቅም ነገር። እቲ መደብ ቅድሚ ምውዳእና ምናልባት ኣብ ልብኻ ዝስምዓካ ንህዝብኻ ክትብሎ ትደሊ በዚ ዕድል እዚ እንታይ ኣሎ? ገለ ነገር ኣብ ልብኻ እንተሎ፣ ኣነ ካብ ዝሓተትኩኻ ዘይኮነስ ካልእ ክትብለና ትደሊ ነገር እንተሎካ ኢላ ክትብል። ኣመስግን ስለዚ ዕድል እዚ፣ ስለዚ ከም ዝኣመሰለ ዝርርብ፣ ንኣና ጥራይ ዘይኮነ ንቤተ ክርስቲያን ናይ ጎይታ ዝጠቅም ዝረብሕ፣ ንኣገልገልቲ ንምእመናን ዝረብሕ ዝጠቅም፣ ከመይ ጌርና እውን ንህዝብናን ንሃገርናን ረብሓ ክንከውን ከም እንኽእል ዝሕብር። ስለዚ ዕድል እዚ ብሓቂ ካብ ልበይ ከመስግን እደሊ። ብፍላይ ከምቲ ክንዛረቦ ዝጸናሕና እቲ ዝያዳ ኣብ ልብና ኣብ ሓሳብና ዘሎ ከቢድ ጾር ብዛዕባ ቤተ ክርስቲያን እንድዩ። እታ ኣካል ዝኾነት ቤተ ክርስቲያን፣ እቲ ንሪኦ ዘለና ምፍሕፋሓት፣ እቲ ንሪኦ ዘለና ምፍንጫላት፣ እቲ ንሪኦ ዘለና ምፍልላያት ኣብታ ኣካሉ ተጠሚርና ሓደ ኮይንና ኣብታ ኣካል ናይ ጎይታና የሱስ ክርስቶስ ተሰኹዒና ክንዓዪ ከነገልግል ስለ ዘይከኣልና ንህዝብና ከይተረፈ እውን ንጎድኦ ኣለና። እቲ ዝግባእ ኣገልግሎት በቃ ክንህቦ ኣይከኣልናን። ኣይ እዚኣቶም ደኣ እናበሉ ኣብ ምንሻውን ምቅላልን ክኣትዉ ንገብሮም ኣለና። ስለዚ እቲ ስምረት ናይ ህዝቢ ኣምላኽ፣ እቲ ሓድነት ሕብረት ናይ ቤተ ክርስቲያን፣ ጎይታና የሱስ ክርስቶስ ሓንቲ ቤተ ክርስቲያን ጥራይ እያ ዘላቶ። እግዚኣብሔር ዝተመስገነ ይኹን። ሓንቲ ቤተ ክርስቲያን፣ እታ ብደሙ ዝዓደጋ፣ ንሱ ኸኣ ርእሲ ዝኾነላ ሓንቲ ቤተ ክርስቲያን እያ ዘላቶ። ጎይታ ኸኣ ነቶም ናቱ ይፈልጦም እዩ፣ ነቶም ናቱ ይፈልጦም እዩ። ስለዚ ነዛ ኣካሉ ዝኾነት ማሕበር ሕብረታ ሓድነታ ሓብሒብና ንዓለም ከኣ ብኸም ዝኣመሰለ ስምረትን ሓድነትን ክንምስክረሉ ክንክእል፣ እዚ ከም ዝኣመሰለ ሓድነት ናይ ህዝቢ ኣምላኽ፣ እዚ ከም ዝኣመሰለ ምሕብሓብ ናይቲ ብጎይታ ዘለና ሓድነት ከነቕልበሉ ይግባእ። ብዙሕ ግዜ ኣብ ኣእምሮይ ዝመጽእ ነገር እዩ። ከነቕልበሉ ይግባእ። ምፍንጫል ዘይኮነስ ነናተይ ባቃሳይ ጎጆ፣ ነናተይ ኪዮስክ ድኳን ምስራሕ ዘይኮነሲ፣ ኣብቲ ኣካሉ፣ ኣብ ኣካሉ ሓንቲ እያ። ስለዚ እዚ ሕብረት እዚ ኣጸቢቕና ባቃ ክንዓየሉን ክንስጉመሉን ከም ዝግባኣና፣ ከምቲ ሃዋርያ ጳውሎስ ኣብቲ ምዕራፍ 4፣ ሓደ መንፈስ ባቃ ነው፣ ሓንቲ ጥምቀት፣ ሓንቲ እምነት፣ ሓደ ጎይታ፣ ሓደ ኣምላኽ፣ ኩሉ ናብ ኩሉ ዝገበረ ሓደ ኣምላኽ፣ ነዚ ሕብረት እዚ ባቃ ነው ብማእሰር ሰላም ጌርኩም ሓልውዎ ከም ዝበለ፣ ነዚ ክንሕሉ እግዚኣብሔር ንኣይን ንኩሉ ኣገልገልትን ክሕግዝ ጸሎተይን ልማነይን እዩ። ምኽንያቱ ሽዑ ኢና ንህዝብና እውን ክንረብሖ ንኽእል። ሽዑ ኢና ነዚ ሕጂ ዘሎ ኩነታት ናይ ህዝብና እውን መፍትሒ ከነምጽእ እንኽእል። ሽዑ ኢና ብሓደ ሓሳብ ብሓደ ኣእምሮ ናብ ኣምላኽና ቀሪብና ክንጽሊ ንኽእል። ሽዑ እዩ ኸዓ ጎይታ ኣብ መንጎኹም ኮይነ ክሰርሕ እየ፣ ኣብ መንጎኹም ኣለኹ፣ ኣብ ማእከልኩም ኣለኹ ኢሉ ከዓኒ ህልውንኡ ኣባና ዓዚዙ ንህዝብናን ንዓለምናን ንበረኸት ክገብረና ዝኽእል እሞ፣ እዚ ሓድነት ናይታ ኣካሉ ኣጸቢቕና ክንተግሃሉን ክንስጉመሉን ባቃ ዝግብኣና ነገር ከም ምዃኑ ከተሓሳስብ እደሊ። እግዚኣብሔር ዝተመስገነ ይኹን። ፕሮፌሰር ተወልደ መድህን፣ እዚኣ ክሓልፋ ኣይደለኹን። እሞ እንታይ ንግበር? ሕጂ ተፈላለዩ ደሎ፣ ፋሕ ኢሉ ደሎ ሰብሲ እንታይ ምግበር ምበልካዮ ንሓደ፣ ኣብ ሓደ ዓዲ ሰለስተ ቤተ ክርስቲያናት፣ ኣብ ሓንቲ ንእሽተይ ከተማ እንድሕር ኣሎስ እንታይ ንግበር? እንታይ ምመኸርካና? ከምዛ ኣቐድም ኣቢለ ዘተንባህዋ፣ እቲ መገዲ ናይ ሕብረት፣ ናይ ብሓደ ኮንካ ሰሚርካ ምግልጋል፣ ምዕያይ፣ ከምቲ ዓንተወይ ዝበልክዎ እኮ በቃ ኣነ ይኮንኩን በቃ ክረአ ኣብቲ ስራሕ ናይ ኣምላኽ፣ ኣነ ይኮንኩን ክረአ ኣብታ ኣካል ናይ ጎይታ ዝኾነት ቤተ ክርስቲያን፣ ንሱ ባዕሉ እቲ ርእሲ፣ እቲ ጎይታ እዩ በቃ ሳይ ክረአ። ስለዚ ነዚ እናሓሰብና፣ ብሓደ ክንዓይ፣ ብሓደ ከነገልግል ይግባእ። ሕጂ ኣብቲ ናይ ቤተ ክርስቲያን ካብ መጻና ኣብ ኤፌሶን ምዕራፍ 4 ጎይታሲ ህያባት ሂቡ፣ ናይ ሰባት ህያባት ሕጂ እቲ ምዕራፍ 4 ዘሎ፣ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም መማህራንን ጓሶትን ሂቡ ነታ ቤተ ክርስቲያን። እዚ ህያብ እዚ ዝሃበ ኸዓ እንታይ እዩ? በቲ ኣገልግሎቶም፣ ነታ ኣካል ዝኾነት ቤተ ክርስቲያን ሃኒጾም፣ ንሳ ኸዓ ከተገልግል፣ እታ ቤተ ክርስቲያን ንኣገልግሎት ከዓ ክትስለፍ። ምኽንያቱ ከምኡ እዩ ዝብል፣ ነቲ ኣገልግሎት በቃ መታን ምልእትን ብቕዕትን ኮይና ክትርከብ እዚ ውህበታት እዚ ሂቡ። ስለዚ እቲ ኣገልግሎት ተዋሂቡና ዘሎ፣ ነታ ኣካል ዝኾነት ቤተ ክርስቲያን ሃኒጽናን ሓብሒብናን፣ ንሳ ኸዓ ንኣገልግሎት ተዓጢቓ ብሓይሊ ብስልጣን ናይቲ ብሩኽ መንፈስ ቅዱስ ክትዓዪ መታን ክትክእል። ሕጂ እንታይ እዩ? ኣብቲ ርእሲ ዝኾነ ክርስቶስ መታን ክንዓቢ፣ በቲ ዘሎ ጅማት ኢሉ መተኣሳሰሪ ኢሉ ገሊጽዎ ዘሎ ተተሓሒዝና ተኣሳሲርና ኣብቲ ርእሲ ዝኾነ ክርስቶስ መታን ክንዓብሲ ነዚ ኣገልግሎት እዚ ክንተግሃሉ ይግብኣና እዩ። ስለዚ ኣብ ናተይ ናትካ ዘይኮነሲ፣ ጎይታ ክኸብር፣ እታ ንሱ ርእሲ ዝኾነላ ቤተ ክርስቲያኑ ከዓኒ መታን ብዝግባእ ተዓጢቓ ንኣገልግሎት፣ ነቲ ስራሕ ናይ ኣገልግሎት ክትተግህ፣ ንሕና ኣገልገልቲ ብከም ዝኣምሰለ መገዲ ነቲ ሕብረት ናይ ቤተ ክርስቲያን፣ ነቲ ምድላው ናይ ቤተ ክርስቲያን፣ ነቲ ዕጥቂ ናይ ቤተ ክርስቲያን ከነሀብትሞ ይግብኣና እዩ። እግዚኣብሔር ዝተመስገነ ይኹን። ኣሜን። ብጣዕሚ ብዝገርም ጌርካ ኢኻ ጠቕሊልካያ ትምህርቲ። ምናልባት በዚ ሰዓት እዚ ዝሰምዕ ሓው ሓፍቲ እንተሎ፣ ንጎይታ ከነገልግል ኢልና ዝተመቓቒልና ኣይዋፅን እዩ፣ ኣይከውንን እዩ። እቲ ሓቂ ትሕት ኢልና ንጎይታ ከነኽብሮ፣ እቲ ፍቓዱ፣ እቲ ዕላሙ ከነገልግል እንድዩ። ምናልባት ተፈላለና እንተለና እውን ተመሊስና ብፍቕርና ንልለየሉ መንገዲ ክህልወና፣ ንተዓረቐሉ፣ ንሓብረሉ። እዚ ሲ በዚ ትምህርቲ እዚ ካብ ዝተመክሮኻ ዘካፈልካና ከምዚ ክንገብር ከም ዝግባእ ኢኻ ነጊርካና። እግዚኣብሔር ኣምላኽ ዝተመስገነ ይኹን። ከምዚ ኢልካ ንስኻ ድማ ግዜ ወሲድካ ስለ ዝመጻኻ እግዚኣብሔር ይባርኽካ። ትገብሮ ኣገልግሎት ኩሉ ደስ እዩ ድብለኒ። ክሪኦ ከለኹ ብዙሕ ትዓይ ኣለኻ። ገና ብዙሕ መጻሕፍቲ ጽበ ኢለካ። ብዙሕ ነገራት ኣሎካ ኣብ ውሽጥኻ ብዙሕ ትገብሮ እሞ፣ ስሊኡ ንእግዚኣብሔር ኣምላኽ ነመስግን። ብጣዕሚ የቐንየልና። ጎይታ ይባርኽካ። እግዚኣብሔር ዝተመስገነ ይኹን። ኣነ እውን ብዙሕ ኣመስግን ኣለኹ ስለ ዝተዋህበኒ መድረኽን ዕድልን። ጎይታ ይባረኽ። ኣሜን።